ሃሌሉያ ኢየሱስ ሃሌሉያ ብደምካ ዓዲካ ውሉድካ ጌርካኒ ብደምካ ዓዲካ ውሉድካ ጌርካ ብደምካ ዓዲካ ውሉድካ ጌርካኒ ብደምካ ዓዲካ ውሉድካ ጌርካ ብደምካ ዓዲካ ውሉድካ ጌርካኒ ብደምካ ዓዲካ ውሉድካ ጌርካ ብደምካ ዓዲካ ጥሪትካ ጌርካኒ ብደምካ ዓዲካ ጥሪትካ ጌርካ ብደምካ ዓዲካ ውሉድካ ጌርካኒ ብደምካ ዓዲካ ውሉድካ ጌርካ ብደምካ ዓዲካ ጥሪትካ ጌርካኒ ብደምካ ዓዲካ ጥሪትካ ጌርካ ብደምካ ዓዲካ ጥሪትካ ጌርካኒ ብደምካ ዓዲካ ብደምካ ዓዲካ ካህንካ ጌርካኒ ብደምካ ዓዲካ ካህንካ ጌርካ ብደምካ ዓዲካ ውሉድካ ጌርካኒ ብደምካ ዓዲካ ውሉድካ ጌርካ ብደምካ ዓዲካ ውሉድካ ጌርካኒ ብደምካ ዓዲካ ውሉድካ ጌርካ ብደምካ ዓዲካ ወጥሪትካ ጥሪትካ ጌርካኒ ብደምካ ዓዲካ ጥሪትካ ጌርካ ብደምካ ዓዲካ ጥሪትካ ጌርካኒ ብደምካ ዓዲካ ኢየሱስ ጥሪትካ ጌርካ ብደምካ ዓዲካ ጥሪትካ ጌርካኒ ብደምካ ዓዲካ ብደምካ ዓዲካ
ስለዚህ ንዓኻ ጥራይ ስለዚህ ንዓኻ ጥራይ ከገልግል ስለዚህ ንዓኻ ጥራይ ዘመነይ ንዓኻ ጥራይ ስለዚህ ንዓኻ ጥራይ ስለዚህ ንዓኻ ጥራይ ክኸውን ስለዚህ ንዓኻ ጥራይ ስለዚህ ንዓኻ ጥራይ ኢየሱስ ስለዚህ ኢየሱስ ጥራይ ስለዚህ ኢየሱስ ጥራይ ምለኸኒ ስለዚህ ኢየሱስ ጥራይ ስለዚህ ኢየሱስ ጥራይ ምለኸኒ ስለዚህ ኢየሱስ ጥራይ ስለዚህ ኢየሱስ ጥራይ ከገልግል ስለዚህ ኢየሱስ ጥራይ ስለዚህ ኢየሱስ ጥራይ ምንነኒ ስለዚህ ኢየሱስ ጥራይ ምለኸኒ ስለዚህ ኣታብሩኽ ኢየሱስ ጥራይ ስለዚህ ኢየሱስ ጥራይ ባሓቶ ህይወተይ ስለዚህ ኢየሱስ ጥራይ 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 ስለዚህ በይንኻ ጥራይ ስለዚህ በይንኻ ጥራይ ምረኸኒ ስለዚህ በይንኻ ጥራይ ዘመነይ በይንኻ ጥራይ ስለዚህ በይንኻ ጥራይ ስለዚህ በይንኻ ጥራይ ክኸውን ስለዚህ በይንኻ ጥራይ ስለዚህ በይንኻ ጥራይ ናትካ ክኸውን ኢኻ ዓዲካኒ ናዕኻ ክነብር ኢኻ ደቢንካኒ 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 ናትካ ክኸውን ኢኻ ዓዲካኒ ሃሌሉያ ናዕኻ ክነብር ኢኻ ደቢንካኒ ስለዚ ንዓኻ ጥራይ ስለዚ ንዓኻ ጥራይ ስለዚ ንዓኻ ጥራይ ህይወተይ ንዓኻ ጥራይ ስለዚ ንዓኻ ጥራይ
ምንባረይ ስለዚ ንዓኻ ጥራይ ምንባረይ ስለዚ ንዓኻ ጥራይ ምህላወይ ስለዚ ንዓኻ ጥራይ ክነብር ንዓኻ ጥራይ ስለዚ ንዓኻ ጥራይ ስለዚ ንዓኻ ጥራይ ስለዚ ንዓኻ ጥራይ ዘመን ንዓኻ ጥራይ ስለዚ ንዓኻ ጥራይ ስለዚ ንዓኻ ጥራይ ስለዚ ንዓኻ ጥራይ ስለዚ ንዓኻ ጥራይ ክኸውን ስለዚ ንዓኻ ጥራይ ስለዚ ንዓኻ ጥራይ ሃሌሉያ ስለዚ ንዓኻ ጥራይ ክነብር ስለዚ ንዓኻ ጥራይ ሃሌሉያ ሃሌሉያ ሽምካ ይባረክ ንዓና ግና ምሳኻ ምንባር ይጥዕመና ንዓኻ ግና ብህላውነትካ ይጥዕመና ኣቦ ስለምንታይሲ ዓዲግካና ስለዝዓደግካና ሃሌሉያ ሂወትካ ዝሃብካና ሃሌሉያ ሂወትካ ቆሪስካ ዝሃብካ ሃሌሉያ ሰይ ኢየሱስ ሃሌሉያ ኣብ ህላውነትካ ዓሪባ ዝማሞቐት ነፍሰይ ኣይኮነላን ኣይኮነላን ከይሰምዐት ደሃይካ ኣይትውዕር ኣይትሓድር ከይፀውዐት ስምካ ኣብ ህላውነትካ ዓሪባ ዝማሞቐት ነፍሰይ ኣይኮነላን ኣይኮነላን ከይሰምዐት ደሃይካ ኣይትውዕር ኣይትሓድር ከይፀውዐት ስምካ መዓዝ ትጽገብ ኮይንካ መዓዝ ትጽገብ ኮይንካ መዓዝ ትጽገብ ኮይንካ መዓዝ ትጽገብ መዓዝ ትጽገብ መዓዝ ትጽገብ ኮይንካ መዓዝ ትጽገብ ኮይንካ መዓዝ ትጽገብ ኮይንካ መዓዝ ትጽገብ መዓዝ ትጽገብ መዓዝ ትጽገብ ኮይንካ መዓዝ ትጽገብ ኮይንካ መዓዝ ትጽገብ ኮይንካ መዓዝ ትጽገብ መዓዝ ትጽገብ ሃሌሉያ ክብሪ ንዓኻ ሃሌሉያ ኣይትጽገብኒ ኢኻ ኣይትምነውን ኢኻ ኣይትጽገብኒ ኢኻ ንስኻ ሃሌሉያ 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 እግዚአብሔር ይባርከካ ኣለና ተመስገን ኣታ ንጉስ ኣብ ነገራትና ደበኽ ምባል ልማትካ ዝኾነ ሃሌሉያ ሃሌሉያ ሽምካ ይባረኽ ሽምካ ይባረኽ ሃሌሉያ ናይዛ መዓልቲ ሰባት ዝገበርካና ሽምካ ይባረኽ ሃሌሉያ
ሃሌሉያ ሃሌሉያ ተሓሪትካስ ይዎ ብደምካ ካብ ብዘሎ ዓሌታት ቋንቋታት ህዝብን ኣህዛብን ንኣምላኽ ዝኾኑ ሰባት ዓዲካ ኢኻ እሞ ንኣምላኽ ዝኾኑ መንግስትን ካህናትን ገበርካዮም ኣብ ምድሪ ድማ ክነግሱ እዮም ስለዚ ንስኻ ነቲ መጽሓፍ ክትወስዶ ነቲ መጽሓፍ ክትወስዶ ነቲ ማሕተሙን ክትፈትሖ ብቑዕ ኢኻ እንዳበሉ ሓድሽ መዝሙር ዘመሩ ሃሌሉያ እግዚአብሔር ክንባርኽ ኮይና ሃሌሉያ ሽሙ ይባረኽ ሃሌሉያ ሃሌሉያ ነቲ መጽሓፍ ዝገንጸለ ሃሌሉያ ሸውዓተ ማሕተም ድማ ዝፈትሐ ናይ ይሁዳ አንበሳ ሱር ዳዊት ሃሌሉያ ሃሌሉያ ዝነበረን ዘሎን ዝመጽእን በኽሪ ኩሉ ፍጥረት ሃሌሉያ ሃሌሉያ ኢየሱስ ተመስገን ስለ መንፈስካ አቦ ህላውነትካ ኣብዚ ቦታ ስለ ዘሎ ተመስገን ክብርና አምላኽ ይኹን ንኽብር እግዚአብሔር ቶም ንኽእል ኩላትና ሓፊልና ክንዝምር ሃሌሉያ ምኽንያቱ ንሱ ክብሪ ክወስድ ኣምልኾ ክወስድ ንበይኑ ብቑዕ እዩ ሃሌሉያ ነቲ ማሕተም ዝፈትሐ ሃሌሉያ ነቲ ዝተዓጽወ ዝኸፈተ ሃሌሉያ እቲ ናይ ይሁዳ አንበሳ ዝሰዓረ ስለ ዝኾነ ሓድሽ መዝሙር ዳዊት ኢልዎ ብግብርታትካ ሕጊስካኒ ኢኻ እሞ ብዛዕባ ተግባር ኣእዳውኳስ እልል ክብል ኢልዎ ሃሌሉያ ሃሌሉያ እቲ ኣምላኹ ዝፈልጥ ህዝቢ ከዓ ብፁዕ እዩ ኢሉ ሃሌሉያ ሃሌሉያ እስከን እግዚአብሔር አቦ እቲ ሒዝናሉ ዝመጻና ኣምልኾ ድዩ ምስጋና ድዩ እልልታ ድዩ ኣብ ቅድሚ ህላውነቱ ከም ዘለና እንዳተረዳእና ኣሕዋተይ ከነፍስሶ ኢና ሃሌሉያ ሃሌሉያ ኢየሱስ ሽምካ ይባረኽ እቲ ያም ነገራትና ደበኽ ዝብል ጎይታ ሎሚ እውን ህያው እዩ ኣሜን ኢየሱስ እቲ ብዘበን ሐዋርያ ዝነበረ ሎሚ እውን ኣሎ ይተለወጠ ሎሚ እውን ኣሎም ነገራትና ሃሌሉያ ኣይተለወጠን ንሱ ኧረ ይተለወጠን ኧረ ኸም ኢሉሎ ብሓይሊ ኸም ኢሉሎ ብግርማ ብስልጣን ኣይደኸመን ኣብ ዘበና ኣይደክም ድማ ሃሌሉያ ኣብ ነገራተይ ደበኽ ስለ ዝበለለይ ብህይወተይ ስለ ዘለዓልካ ኣታ መናገፊ ነፍሰይ በኣኻ ወጢኣላ እሞ ክብሪ ህበካ ኣለኹ ኣታ ልዑል ኣታ ከውሒ ኣታ መናገፊ ብርሃን እግዚአብሔር ብርሃነይ እግዚአብሔር ሓይለይ እግዚአብሔር ንጉሰይ ይብል ኣለኹ እስከ ሃሌሉያ ኣዳውኩም ኣይዕልኩም ባርኽዎ ሃሌሉያ ንሱ ሓይልና ስለ ዝኾነ ልዕል ዝበለ ከውሐይ ኢልዎ ልዕል ዝበለ ከውሐይ ኣምላኸይ ሓይለይ ኢልዎ ሃሌሉያ ናይዛ መዓልቲ ሰባት ስለ ዝነበርካና ኣብ ቅድሚ ዝፋንካ ደው ስለ ዘበልካና ጸላይ እንዳሰምዐ ኣብ ቅድሚ ገጽ ጸላትና ማዕድ ትሰርቅ ንርእስና ብዘይቲ ጽዋና ድማ የንጀርብብ ኣሎ ካብ ስምባድ ለይቲ ካብቲ ብመዓልቲ ካብቲ ብለይቲ ካብቲ ብቐትሪ ዝኸይድ ሃሌሉያ ነፍሰይ ትባርከካላ ታልዑል ነፍሰይ ትባርከካላ ኣጋረይ ብእምብኸ ይዕንቀፍ ኣብ ልዕሊ ኣዳዎም ክጸሩኑ መሳል ንመላእኽቱ ይእዝዘለይ
عزو معطوت مت سلام نعخاتكم شبل سي يسوس عزو معطوت مت سلام نعخاتكم شبل فرحبه هاليلويا هاي حزك كانيو حق تفضو مستغان بغا جمعالو هاي حزك كانيو حق تفضو تمت سلام نعخاتكم فرحب أمنت تذكر عبعتو معطوت تمت سلام نعخاتكم سي عاي حزيك كانيو حق تفضو جمعالو عاي حزيك كانيو يسوس مسخان دغا عبعزو معطوت تمت سلام نعخاتكم فرحبت وعاد تذكر عبعزو معطوت تمت سلام نعخاتكم عاي حزك كانيو حق تفضو مسخان دغا تمحالو عاي حزك كانيو حق تفضو مسخان دغا سمح قبرتا قبري تامر قبري سي سي هاليلويا قبري تامر نبينو قبري تامر نسو نبينو قبري تامر نرى نسو نبينو قبري تامر قبري تامر قبري تامر قبري تامر قبري سي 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 قبري قبري تامر قبري تامر قبري تامر نسو نبينو نبحر زنقله زنقل صحيا وزقبره قبري تامر سي قبري تامر هاليلويا قبري تامر المات يحزو هاليلويا عزلمتك كان ظلمات عزلمتك كان ظلمات عجرتك كان رحق عجرتك كان موت عزلمتك كان ظلمات عزلمتك كان ظلمات عوسلك كان رحق عجرتك كان موتا زي جمر مالي زي مرمر زي مرمر جناحنا نخوز مرمر زي جمر مالي زي جمر مالي زي جمر مالي زي جمر مالي عزلمتك كان ظلمات عوسنك كان رحقي عزلمتك كان ظلمات عزلمتك كان ظلمات عوسنك كان رحقي عجرتك كان موتا زي جمر زي جمر مالي زي جمر مالي زي جمر مالي زي جمر مالي أنت أملاك يمرمرني أملاكنا يمرمرني هاليلويا نخلو بنا يمرمر نسو نخلو يمرمر زي جمر مالي زي يسوس كماها من موالو دلا يزقبر كل زي كان يسوس كماها من موالو دلا يزقبر يسوس كماها على تجلي يخفت تجلي يعطف يسوس كماها
Hallelujah.
ምስራዬ ምልክት ላይ ደሙ አይካለን ሰጊርዎ ቤተይ ደም ትገንሸላሎ አብልዳት አይካለን ሓሊፍዎ ኸይዱ ምስራዬ ምልክት ላይ ደሙ አይካለን ሰጊርዎ ቤተይ ደም ትገንሸላሎ አብልዳት ደም ትገንሸላሎ አብልዳት ደም ትገንሸላሎ አብልዳት ደምና ኢየሱስ አሎ አብልዳት ደምና ኢየሱስ አሎ አብልዳት ደም ትገንሸላሎ አብልዳት ደም ትገንሸላሎ አብልዳት ደምና ኢየሱስ አሎ አብልዳት ደምና ኢየሱስ አሎ አብልዳት አይከዓለን ሓሊፍዎ ኸይዱ ምስራዬ ምልክት ላይ ደሞ አይከዓለን ሰጊርዎ ቤተይ ደም ትገንሸላሎ አብልዳት ደም ትገንሸላሎ አብልዳት ደም ትገንሸላሎ አብልዳት ደምና ኢየሱስ አሎ አብልዳት ደምና ኢየሱስ አሎ አብልዳት ደም ትገንሸላሎ አብልዳት ደም ትገንሸላሎ አብልዳት ደምና ኢየሱስ አሎ አብልዳት ደምና ኢየሱስ አሎ አብልዳት ፈቲ ኮነን ዝሓለፈኒ ፈቲ ኮነን ዝሓለፈኒ ፈቲ ኮነን ዝሰገረኒ ፈቲ ኮነን ዝሰገረኒ ደም ትገንሸል ምልክት አለኒ ደም ትገንሸል ምልክት አለኒ ደም ምልክት አለኒ ደም ትገንሸል ምልክት አለኒ ፈቲ ኮነን ዝሓለፈኒ ፈቲ ኮነን ዝሓለፈኒ ፈቲ ኮነን ዝሰገረኒ ፈቲ ኮነን ዝሰገረኒ ደም ትገንሸል ምልክት አለኒ ደም ትገንሸል ምልክት አለኒ ደም ትገንሸል ምልክት አለኒ ደም ትገንሸል ምልክት አለኒ ስለዚህ አይከዓለን ሓሊፍዎ ኸይዱ ምስራዬ ምልክት ላይ ደሙ አይከዓለን ሰጊርዎ ቤተይ ደም ትገንሸላሎ አብልዳት ደም ትገንሸላሎ አብልዳት ደም ትገንሸላሎ አብልዳት ደምና ኢየሱስ አሎ አብልዳት ደምና ኢየሱስ አሎ አብልዳት ዓሰርተ ብዘውታሩ በገና ዓሰርተ ብዘውታሩ በገና ዓሰርተ ብዘውታሩ በገና ዓሰርተ ብዘውታሩ በገና ንንጉስ ክብሪ ክዝምር ልበይ ያቂዱ ሎሚ ደቢሉ ንንጉስ ክብሪ ክዝምር ልበይ ያቂዱ ሎሚ ደቢሉ ዓሰርተ ብዘውታሩ በገና ዓሰርተ ብዘውታሩ በገና ዓሰርተ ብዘውታሩ በገና ዓሰርተ ብዘውታሩ በገና ንንጉስ ክብሪ ክዘምር ልበይ ያቂዱ ሎሚ ደቢሉ ንንጉስ ክብሪ ልበይ ያቂዱ ሎሚ ደቢሉ ዓሰርተ ብዘውታሩ በገና ዓሰርተ ብዘውታሩ በገና ዓሰርተ ብዘውታሩ በገና ዓሰርተ ብዘውታሩ ንንጉስ ክብሪ ክዝምር ልበይ ያቂዱ ሎሚ ደጊሙ ንንጉስ ክብሪ ክዝምር ልበይ ያቂዱ ዓሰርተ ብዘውታሩ በገና ዓሰርተ ብዘውታሩ በገና ዓሰርተ ብዘውታሩ በገና ዓሰርተ ብዘውታሩ በገና ንንጉስ ክብሪ ክዝምር ልበይ ያቂዱ ሎሚ ደጊሙ ንንጉስ ክብሪ ክዝምር ልበይ ያቂዱ ሎሚ ደጊሙ ብዘሎ ክብሪ
مسحالف شعوني تتلمات بقوس تغلتت لوهات كببيتي ببيتي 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 مسحالف شعوني تتلمات لوهات كببيتي بيتي مسحالف شعوني تتلمات بقوس تغلتت لوهات كببيتي ببيتي مسحالف شعوني تتلمات بقوس تغلتت لوهات كببيتي بيتي مسحالف شعوني تتلمات بقوس تغلتت لوهات كببيتي ببيتي مسحالف شعوني تتلمات بقوس تغلتت لوهات كببيتي ببيتي مسحالف
يتكايا نجري لويتاتو يتكايا هيوتي لويتاتو هابوي الالتاي يوم دسكايتو يتكايا تاريخي كيراتو هتابرو مسكانا يوم دسكايتو ነገር ያጸብቃቶ ሃሌሉያ ምስጋና ያው መቅደስ ካይቶ ይትካያ ህይወቴ ለዊጣቶ ሃሌሉያ አትሐያል ምስጋና ያው መቅደስ ካይቶ ይትካንዲያ ነገር ይጸብቃቶ ሰማያት ኮነ ምድሪ አይደረኽ በካል ተወዳዳሪ ሃሌሉያ ኢየሱስ ተወዳዳሪ የብልካል ብስልጣን ትገዝ መንግስት ኻብርቱ ብስልጣን ትገዝ መንግስት ኻብርቱ ዝመስለካ የለን ሓያል ኢኻ እግዚአብሔር
ክብሪ ንዓኻ ዓይን ፀግበካኒና ዓይን ውድኦኒና ገሊፅና ዕቤትካ እረ ዓይን በፅሖኒና ሃሌሉያ ንስኻ ግና ዓብዪ ኢኻ ጥራይ ጎይታ ንጉስ ኢኻ ሃሌሉያ ስልጡን ኢኻ ሓያል ኢኻ ግሩም ኢኻ ብርቱዕ ኢኻ ንስኻ ፍቕሪ ኢኻ ንስኻ ምሕረት ኢኻ ንስኻ ኣዝኢኻ ጽቡቕ ኢኻ ጎይታ ሃሌሉያ ሽምካ ይባረኽ Jesus number Filuicha, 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 Jesus number Filuicha. Atta Filui, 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 Atta Filui. Jesus number Filuicha, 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 Jesus number Jesus number Jesus number ጣዕት ደሎ ክብሪ ደሎ ነዚ ዓባ አምላኽ ሰማይን መሬት እንደንጠልጠለ ሃሌሉያ አልፌን ኦሜጋ እንደሆነ ቀዳማይ እንደሐራይ እንደሆነ ሃሌሉያ ሬባዳ ባላላ ባላላ ቦስ እስከ አመስግኖ ወስከ ነዚ ክብሪ አመስግኖ ነዚ ክብሪ ድወረደ አመስግኖ ወስከ እዚ ዓባ አምላኽ አመንጎናሎ ናይ እስራኤል ቅዱስ አመንጎናሎ ናይ እስራኤል ስልጡን አመንጎናሎ እስከ አመስግኖ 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 ምትንካፍ ኾነልኩም አመስግኖ ሬባባ ሺናማ ማላዳማ ሺያኮዶ ሪባባ ሲላላማስ እዚ ፈውሲ ደሎ ሃሌሉያ ሎሚ ፈውሲ ሎ በሉ ሎሚ ፈውሲ ሎ ሕዋቴ እስኪ ሃሌሉያ ሎሚ ኤክስፔክት ገበረ ሰብ ፈውሲ ሎ ማንዳላላባ ሻራዳ ባላላባ ሻላባሽ ሎሚ ጎይታ መፍታሕ ኮይኑሎ ሬዴ ባባባስ ያላላባስ ያላላባስ አመስግኖ እስከ 1 ሚኒት ሬዴ ባባባስ እዚ ካብኡ ኮይኑልና እምበር ካባና አይኮነን ሕዋቴ we love you lord we respect you ሃሌሉያ ጎይታ ኽበር ጎይታ ኽበር አቤትካ ኽበር አቤት ኤል ኽበር አቤትካ ኽበር ጎይታ ኣብ ህይወትና ኽበር ኣብ ሓዳርና ኽበር ራዳማ ሻላላ ማላላ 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 ሃሌሉያ one more time እስከ አኽብር ወስከ ክብር ክብር ደብሎ ወስከ ክብር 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 አሞንጎና ኽሰብር አማከልና ኽነብር ክሰፍር ድፈቀደ እግዚአብሔር አምላኽ ተባረክ ሃሌሉያ ሻዳ ባላላባስ እግዚአብሔር ይባርኩም ኮፍ በሉ ሃሌሉያ ማንቲያ ሻላላባስ ሃሌሉያ ሃሌሉያ ጎይታ ይባረክ እስከ ልተሐጎሰ መልሱ እስከጣቃ ልተሐጎሰ በዚ ክብሪ በዚ መንፈስ እዚ አይኮን እንዲ ሕዋቴ ሃሌሉያ ጎይታ ይባረክ ናይ በሐቅ ተሐጉስና መዘመራን አምላኽ ይባረኩም አሩሓፍቴ በጸሎት ዝመራሓትና አምላኽ ይባረኩም ናይ በሐቅ አደይቦምና ጎይታ ይባረክ ጎይታ ከም ዝኸብር ከሎ ንሕና ከይኽብረና አሜን ዶ ሕዋቴይ ጎይታ ከም ዝኽነኽብሮ ከለና ብጣዕሚ ደስ ይብሎ ነዚ ጨና ከጨንዎ ፀኒሑ እግዚአብሔር ኩሉ ሳብ ምሳና እዩ ሃሌሉያ ቅድሚ ናብ ምኻድና ሎሚ ክቡር ጋሻ ኣለና ፓስተር ተስፋ ጽዮን from Australia እስኪ ዌልካም በልዎ ዌልካም በልዎ ሃሌሉያ ንፈትዎ አቦናዩ ናይ እምነት አቦ ናይ በሐቂ I was so delighted ነው ከምዛ ጓዳ መጽሐፍ ፓስተር ሃሌሉያ መጀመሪያ ዌልካም ክብለኩም ፈቱ ካልኦት ሓደሽቲ ወይ መጽኹም ደይቀነኹም ሓፍተይ መጽኺ ነርኪ መን ክብል ዌልካም ካልኦት ሓደሽቲ ሃሌሉያ ኢየሱስ ትማሉ ሎምን ዘለዓለም ጎይታ እዩ ሃሌሉያ በሐቂ ብሩኽ መዓልቲ ሎሚ ንፈውስ ተቀረበ ሰብ አለና ክፍወስ ክፍታሕ አሜን ዶ ሃሌሉያ አዲስ ነገር እኮ ደሎ ይብለኝ ሮብ ሽድሽተን ፈርዓ መጽኹም ኣብዚ በረኸት ተኻፈሉ ጸጋሆም አሽርፉ ፕሊዝ 6:30 ሰንበት ከሰዓት ክንደይና እንጀምር
10 እግዚአብሔር ድጽቤና ሰዓት ከንደዩ yes አምላኽ ማን ኢንቴግሪቲ ክልወና ይደለናዩ ብዙሕ ግዜ ክወስድ አይደልኔ መተን ባህታ ካልእ የብልናን መባዕን እሽር መን ይኽጽልየና ሎሚ ድርሹ ናብ ዝመጽእ ክጽልየና ሽዑ ናብ ቃል ክንከይድና ርሹ ናብ ዝመጽእ ሶኺ ደለኺ እግዚአብሔር አባውን አመስግነካለና ስለዚህ ማዓንተ ዘሽምካ ይባረክ ስለጸንሐና ጊዜና አምልኮ ጊዜን ጸሎትን ዝማን አመስግነካ እጅማ እግዚአብሔር አባዬ ካብቲ ዝሃብካና ሒዝና መጺና አላሞ እግዚአብሔር አምላኸይና እየ ወንጌልካ ኹዕል ክትረዳና ዝተዓለን ጥበብን ክትበና ብሽም ኢየሱስ ክርስቶስ ይጽልይ አሜን ሃሌሉያ እስከ መንፈስ አይነጥፍ ፓስተር ቃል ክሳዕ ድምጻና እስከ 2 ሚኒትስ እንዳጸላና ህንጻና ሆይና ናብ ዕላና ይነተው ሃሌሉያ ሎሚ ጎይታ ገለ ነገር ከሆነ ሎሚ ኤክስፔክት ድገበረ ሰብ ጎይታ ክራኸቦ አሜን ዶ ሎሚ መለኮታዊ ምርኻብ ክኾነልኩም እዩ if you expect you will get something እግዚአብሔር ነቲ ኢንቫይት ድገበሮ ነቲ ድጸውዖ ጥራይ ድባርኽ አሜን ዶ አሕባቴ እስከ ሎሚ ልብና ነጸባበይ ልብና ንኽፈት ሃሌሉያ Jesus Christ of the Nazareth is here ጎይታ አብዚ ደሎ ሃሌሉያ ሎሚ ክብር ክትንክፈክም እዩ ሎሚ ቃሉ ክትንክፈክም እዩ ሎሚ መፍታሕ ከሆን እዩ ሃሌሉያ ክብሪን እግዚአብሔር ይሁን ሃሌሉያ ግዜ ከወሰድኩ ንፓስተር ናብዚ ክዕድሞ እዚ ቦታ ንፓስተር ንመንፈስ ቅዱስ ከድፎ اتنت فيديو نتحدى زي تدليو مصي هاجر يسمعي يسوس قويتاي كمل لهم وقعين عين الرائنا قويتاي يسوس كريستوس قويتاي عدل سلا ذهبنا عدمه سلا ذهبنا امين حقسات ديهم اسك حقس هون እግዚአብሔር ክብሪሃ قويتاي يسوس قويتاي هاللويا እግዚአብሔር ክራኸበናይ ይኽእል እግዚአብሔር شمي زي تفلطو تصفاصين حقوس بال تبع حنت سبيتي أبو سلسة والجي يسوس كريستوس قويتاي هاليلويا بيتسبمو لو عقل قلتينا قويتاي يسوس قويتاي مزمراني ني من سيات حلفتي اني ممهراني ني دك اي مالتي قالت بيتك احايلين يا نايس قلت سبيا بقى كلها ناس كوتا ابت مسارعنا تصميدنا زلنا يسوس كريستوس قويتاي سلازي اب استراليا دما نشتو بيت كريستيان اللاتنا بيتل بيت كريستيان تبال هايلنا انا جميرنا يا بحادث بنا جميرنا يا جي اسرا اكابن خوننا يسوس كريستوس قويتاي ساعتكم بزحاتكم طعم مدرخ تورث تقولوا سباتكم ابزي زلكم بطعم حيالاتكم امين كن حيالات مخانكم تفلطوا دو ابي زلت صقم حيال مخانكا زي مفلات ابي صقمي ردكم دلا سلازي እግዚአብሔር አምላክ እንታይ ክብል መስበልኮ ኤክሊሻ ዌክ አፕ ቤተ ክርስቲያን ተሲ አሜን ተሲ ክትስእ ዝድለ ጊዜ እንተሎ ሕጂ
አሜን ዶ ኢየሱስ ክርስቶስ ጎይታይ እምበአረይ ነብስ ወከፍና ሎሚ አነ ክትስኤስ ክበሉ እስኪ ድገምዎ ሃሌሉያ እቲ ድኹም እንታይ ይበል ዝብል ብርቱዐ ይብል ተዘይልካ ክተርፍ እዩ ትብርትዐኻ ኣይክህሉን እዩ ኢየሱስ ክርስቶስ ጎይታይ እስኪ ካልእ ቋንቋ ትፈልጡ ኣምሓርኛ ጥራይ ዝኾንኩም ኣለኹም ኩልኹም ትግርኛ ኢኹም ኣቀይደ ኩሉ ትግርኛ እዩ ኢየሱስ ክርስቶስ ጎይታይ ንምንታይ ተረፍ ከይህልወና ኢለየ እግዚአብሔር ስሙ ይባረክ በአረይ ሎሚ ናይዚ ቤተ ክርስቲያን ሽማግለታት ንዓኻትኩም ከገልግል ስለ ዝዓደሙኒ ጎይታ ኣብዚሑ ይባረኽኩም መዘምራን ጎይታ ኣብዚሑ ይባረኽኩም አሜን ፕሮግራም ዝመራሕኪ እግዚአብሔር ይባረኽኪ ሓደ ነገር ርኢ ኣለኹ ኣባኺ ኢየሱስ ክርስቶስ ጎይታ እዩ አሜን ኢየሱስ ወዲ ኣምላኽ እስኪ መጽሓፍ ቅዱስ ዝሓዝኩም ሃሌሉያ ሞባይልኩም ኩሉ ፍላይት ሙድ ግበርዎ አሜን ዶ ኩሉ ፍላይት ሙድ ግበርዎ አሜን ንምንታይ ሕጂ ንመንፈስ ቅዱስን ንእግዚአብሔር ቃልን ነቲ ከተስዓና ዝከኣሎ ነቲ ከበራብረና ዝከኣሎ ነቲ ክፍውሰናን ከፀናንዓናን ዝከኣሎ ጎይታ ግዜ ክንቦ ኢና አሜን ዶ ንኻልእ ግዜ ይህብን እየ እስክበሉ እንደገና ከዓ ኣብ ጥቓኹም ንዘሎ ከምዚ ይበልዎ ስማዕ በልዎ ከይትህውኸኒ ቃል ኣምላኽ ክሰሚዐ ከይተነኻኽፈኒ ኣሜን ኢየሱስ ክርስቶስ ጎይታ እዩ እግዚአብሔር ይባረክ ንምንታይ ቃሉ ለኣኸ ፈወሶም ካብ ጉድጓዶም ድማ ኣናገፎም ስለዚ ቃል ክለኣኽ ከሎ ከጋግየካ ዝኽእል ዋላ ብጥቓኻ ዘሎ ይተንክፍ እንዳበለ ነታ ሓሳብ ከይትቕበላ ዝገብር ስለዚ ኣዌር ክንከውን ኢና ኣሜን ዶ ኢየሱስ ክርስቶስ ጎይታ እዩ መጽሓፍ ቅዱስ ዝሓዝና እምበኣረይ ኢሳይያስ 52 ፍቕዲ 1 ከነንብብ ኢና ሃሌሉያ ኢሳይያስ 51 ፍቕዲ 1 ክልተን ከነንብቦ ኢና ኢየሱስ ክርስቶስ ጎይታ እዩ ሃሌሉያ ከምዚ ይብል ትክክል ድየ ዘለኹ هو እስኪ አንብበለይ ሶሪ 52 ይቅርታ 52 ፍቅዲ 1 52 ፍቅዲ 1 ከምዚ ይብል ድሕሪ ሕጂ ዘይተገርዝረን ርኹስ ኣባኺ ኣይከኣቱን እሞ ኣቲ ጽዮን ንቕሒ ንቕሒ ሓይልኺ ልበሲ ወይ ኢየሩሳሌም ኣቲ ቅድስቲ ከተማ እቲ ብሉፅ ልብስኺ ልበሲ ኣቲ ኢየሩሳሌም ተጓጓኺ ንገፊ ተንስኢ ተቐመጢ ኣቲ ምርኽቲ ጓል ጽዮን ንማእሰር ክሳድኪ ሕዮ አሜን አሜን እግዚአብሔር ይባረክ ነዚህ ያው ቃል እስኪ እንጸልይና ኸቤርና ሃሌሉያ ኩሉ ዝኻለካ በይንኻ ንጉስን ጎይታን ዝኾንካ በኢየሱስ ክርስቶስ ነዚ ጉባኤ ንስኻ ትፈልጦ ኢኻ ብጎይታ ብኢየሱስ ክርስቶስ ኃይል መንፈስ ቅዱስ ከኣቶ ኣነ ጽልለኹ መንፈስካ ክመርሓና መንፈስካ እግዚአብሔር አምላኸ ኣብዙይ ከዓይ ሰማያት ንኸፍት ኣለና ሰማያት ይከፈት ከዓፁ ዝወፅእ ናይ ጋንንቲ ናይ ጥንቆላ ናይ ድግምቲ ኃይሊ ንወቕ ኣለና ኣብዛ ምድሪ ዘሎ ዓብይ ከረን በኢየሱስም ንግልብጦ ኣለና በኢየሱስም ንግልብጦ ኣለና ሰባት ስልቹዋይ ክኾኑ ዝገብር በኢየሱስም ኣፍርሶ ኣለኹ ቅንዓትካ ግን እግዚአብሔር ኣብ ማእከልና ይኹን بقولتها بيسوع سم آمين أبزي سفرة
እግዚአብሔር ኢየሩሳሌም ክትዓየሉ ደልዩ ክትሰርሓሉ ደልዩ ክትሰኣሉ ደልዩ ኢየሱስ ክርስቶስ ጎይታ እዩ ኣሜን ኣብ ምንታይ ኩነታት ኮላ እዩ ኢሳያስ እዚ ትንቢት እዚ ኣምፅእዎ ኢየሩሳሌም ወይንም እስራኤል ኣብ ምንታይ ኩነታት ነይራ እንድሕር ዳኣልና ኣብ ትሕቲ ምርኮ ኣብ ትሕቲ መግዛእቲ ኣሜን ምርኮ ሰቢሩ እግዚአብሔር የውፅእ ኣራ ኣሜን ኢየሱስ ክርስቶስ ጎይታ እዩ ስለዚ ድሕሪ ደጊም ኢሉ ርኹስ ነገር ኣይከኣትወክን እዩ መጀመርያ እግዚአብሔር ታይ ዝደሊ እንድሕር ዳኣልና ቅድስና ኣሜን ቅድስና ህዝቢ ኣምላኽ ክቅደስ ከሎ እግዚአብሔር ኣብ ማእከሉ ይርከብ ክጽልዩ ከለኹም ሓደ ነገር ይኸውን እዩ ክጽልዩ ከለኹም እግዚአብሔር ይሰምዕ እዩ ብቅድስና ከተምልኹ ከለኹም ግን እግዚአብሔር ኣብ ማእከልኩም ይርከብ ኣሜን ስለዚ ኣምልኾ እግዚአብሔር ዝደሊ ኣብ መንፈስ ሓዊ ክወርድ እንድሕር ዳኣ ደሊና መጀመርያ መዘምራን ከነቐድም ኣለና ንምንታይ ኣምልኾ መዘምራን ንርእሶም እዮም ዘምልኹ ተረዲእኩም ደሎ ንማንም ኣይኮን ንዓኻትኩም ክዕጅቡ ይኮኑን ኣብዚ ሜዳ እዚ ዝወፁ ዘለዉ ኣብዚ መድረኽ ዝወፁ ዘለዉ ንመን እዮም ንእግዚአብሔር ኣምላኾም ከመስግኑ እዮም ስለዚ ንስኻ ከዓ ምሳም ኮንካ ዘይተምልኽ እንድሕር ዳኣ ኮንካ ተዓዛቢ እንድሕር ዳኣ ኮንካ እግዚአብሔር ታይ ፍርቀ ይደልይኒ እዩ ዝተቐደሰ ህዝቢ ይደሊ ኣሜን ወይ ኣነ ክቅደስ እየ እስክበሉ ኣነ ንዕኡ ክፍለ እየ እስክበሉ ኢየሱስ ክርስቶስ ጎይታ እዩ ንዕኡ ዝተፈለየ ህዝቢ እግዚአብሔር ኣይሓልፎን እዩ ኣሜን ወይ ኢየሱስ ክርስቶስ ጎይታ ስለዚ እስራኤል ኣብ ምንታይ ኩነታት ነይራ መሰ ህዛብ ተደባሊቓ ነይራ ርኹስ ነገር ኣትይዋ ነይሩ ዘነውር ነገር ኣትይዋ ነይሩ ስለዚ ካብዚ ዝተላዕለ ድሕሪ ደጊም ኢሉ እስኪ ድሕሪ ደጊም በሉ ርኹስ ነገር ኣባይ ኣይመፅእን እዩ ሃሌሉያ ኣብ ቤተይ ኣይመፅእን እዩ ኣብ ደቀይ ኣይመፅእን እዩ ኣብ ዘረይ ኣይመፅእን እዩ ኣብ ሕብረተይ ኣይመፅእን እዩ ኣረ ኣሜን ኢየሱስ ክርስቶስ ጎይታ እዩ ዘይትእውጅ እንድሕር ዳኣ ኮንካ ኣዋጅ ብኣዋጅ ክሰብሮ ይትኽእልን ኢኻ ኣዲኩም ደሎ ዝእውጅ ወለዶ እዩ ሎሚ ዝሰብር ዝእውጅ ወለዶ እዩ ዝስዕር ኣብ ኢትዮጵያ ኮለናሲ መናእሰያት ኢና ስለዚ በቃ ናይ ምእዋጅ ቃሉ ናይ ምእዋጅ ናይ እግዚአብሔር ቃል ናይ ምእዋጅ ትምህርቲ ተማሂርና እቶም መናእሰያት ኣነ ፕሮስፐሪቲ ኣብ ህይወተይ ክኸውን ይኽእሉ ጀሚሮም ብልፅግና በረኸት ተኣምራት ርእስየ ብላዕልየ እዚ ክብሉ ጀሚሮም ከውጁ ጀሚሮም ትፈልጡ ድኹመ ዝሓለፈ ግዜ በዓልቲ ቤተይ ከይዳ ነይራ እቶም ምሳና ዝነበሩ ብምልኦም ዓበይቲ ህንፃታት ዝውንኑ ዓበይቲ ካምፓኒ ዝውንኑ እንዳገልገሉ ኣገልገልቲ እኮ እዮም ኣገልጋሊ ድኻ ክኸውን መን እዩ ፈሪድዎ ተፈሪድኩም ድኹም ድኻ ክትኮኑ ኣይተፈረድኩምን ብምንም ዓይነት ኣሕዋተይ ስለዚ ተንስእ እንድሕር ዳኣ ኢሉ ክትስእ ክትክእል ኣለካ ብኩሉ ብፋይናንሻል ክትስእ ኣለካ ብሂሊንግ ክትስእ ኣለካ ብፕሮስፐሪቲ ክትስእ ኣለካ ብቅድስና ክትስእ ኣለካ ብበረኸት ክትስእ ኣለካ ኢየሱስ ክርስቶስ ጎይታ እዩ ደቅኻ ክትስኡ ክኽእሉ ኣለዎም ንኸምቱ ይወለድናን ኢየሱስ ክርስቶስ ጎይታ እዩ ስለዚ ድሕሪ ደጊም እንታይ ኣይከውንን ኢልዋ ርኹስ ዘበለ ኣይከኣትወክን ኣሜን ሽዕጣት ኮኒ ርኹስ እንድሕር ዳኣ ዘየልዩ ክትነቅሕ ኢኻ ኣዲብ ደሎ ብዙሕ ግዜ ምንቕቓሕ ሪቫይቫል ንብል ምሽ ወንዲና ንብል ምንቕቓሕ ካበይ ዝጅምር እንድሕር ዳኣልና ካብ ቅድስና እዩ ዝጅምር ኣሜን ዝተቀደሰ ወለዶ እንደልለና ዝተቀደሰ ህዝብ እንደልለና ዝተቀደሰት ቤተ ክርስቲያን እንደልለና ኣሜን እሳዓሪት ሓይሊ ዲያብሎስ እትሰብር እተቀደሰት ቤተ ክርስቲያን እያ ኣሜን ኣብዚ ምድሪ ትፈልጡ ድኹመ ኣኽራናት ኣሎ ናይ ዲያብሎስ ኣኽራናት ኣሎ ሰሊኽካ ተዘይሓሊፍካ ክኽልክል ዝደሊ ኣዲኩም ደሎ ሰሊኻ ትሓልፍ ግን ዝተቀደሰት ቤተ ክርስቲያን እያ ኣሜን ንዝተቀደሰ ቤተ ክርስቲያን ድላይ ይኹን ዲያብሎስ ዋላ ሰፈሩ ይኹን ኣድራሹ ዋላ ይኹን
እግዚአብሔር አምላክ ዘይክእላ ሃያል መንግስት አብልዕላ አይተክል ኢየሱስ ክርስቶስ ጎይታይ ዝተቀደሰ ትውልድ እግዚአብሔር ክትስጸልዩ አረ አሜን ኢየሱስ ክርስቶስ ጎይታይ ስለዚህ ከምዚ ኢሉ ንቕሒ ሃይልኺ ልበሲ ሃይል አምላክ ዝመጽእ ድሕሪ ቅድስና ይሕዋተይ ሃይል አምላክ ዝመጽእ ብዙሕ ግዜ ሪቫይቫል ንደሊ ኢና ብዙሕ ግዜ ሂሊንግ ንደሊ ብዙሕ ግዜ ተኣምራት ንደሊ ኢና ብዙሕ ግዜ በቃ ሰባት በቃ ክናገፉ ንደሊ ኢና እዙይ ናይ ማንም ኣማኒ ናይ ልቢ ትርታይ ነገር ግን ከመይሉ ይምፃእ እንድሕር አልና መጀመርያ እንታይ ቅድስና ሽዑ እግዚአብሔር ሓይሊ ክለቅቕ ይጅምር አረ አሜን ሓይሊ ክለቅቕ ይጅምር ኣብ ኤርትራ ምስ ኣተኹ ሰማያት ኩሉ ዕፁው ነይሩ እዞም ክርስቲያን እንዳኸድኩ ከመይ ኣለኹም ክብሎም ከሎ ጎይታ ይባረኽ ከመይ ነይሩ ሰንበት ፕሮግራም ኣብ ተፈላለየ ቸርች እኮ ነቶም ኣሕዋት እንዳኸድኩ ጎይታ ይባረኽ ፅቡቅ ቃል ነይሩ ነብሳት ድሒኖም ኣይ ነብሳት ኣይድሓኑ ናብቲ ከዓ ከይ ከመይ ኣለኹም ንዓይ ዕፁው እያ ጨኒቑኒ እዩ ዘሎ ምትንፋስ ኢነ ኣሕዋት ኤርትራ ምስኣተኹም ምትንፋስ ኢነ ንመጀመርያ ግዜ ደሳለኝ ምስ ሓዊየ ድሕነት ትምህርቲ ምሂረ እዮም ኣብ ኤርትራ ምስኣተኹም ኣብ ዝገርመኩም ንዓኦም ድሕሪኡ ካልኦት የመ ድሕሪኦም ካልኦት የመ ምሂሮም ኣነ ድሕነት ትምህርቲ ምህራ ኣይከኣልኩን ንምንታይ ቢዚ ገይሩኒ እግዚኣብሔር ሓዊ መፅኡ ከመይ ኢሉ መፅኡ እንድሕር ዳኣልና ግን ትፈልጡ ድኹም መጀመርያ ቅድስና ንእግዚኣብሔር ኢና ገይርና ንኩሉ ቤተ ክርስቲያን ደብዳቤ ፅሒፍና በዲልና እንድሕር ዳኣ ኮይንና ንስሓ ክንኣቱ ፍቐዱልና ኢልና ደብዳቤ ፅሒፍ ሓንቲ ወንጌላዊት ቤተ ክርስቲያን ብቴሌፎን ደው ኢሎም ፀዊዖምና ኣብቱ ንትምህርቲ ክኾነኩም እዩ እንታይ ኢኹም ገይርኩም ኢሎም እና ዶ እወ ንስኻትኩም እዛ መፅሓፍ ቅዱስ ዝሃብኩምና ንስኻትኩም ኢኹም እወ ግን ሰብካ እንድሕር ዳኣ ኮይንና ኸ ንዓኻትኩም ከነኽብር ኣለና ኢሎም ሰሚዖምና ስለዚ ዋላ ናትኩም ነፍሳት ደቅኹም ወሲድና ክንከውን ንኽእል መናእሰያት ኢና ጌጋ ተዛሪብና ክንከውን ኣብ ልዕለኹም ተዛሪብና ክንከውን ስለዚ ክትፈትሑና ደሊና ተነገልግል እንድሕር ዳኣ ኮይንና ንስኻትኩም እንተዘይፈትሕኩምና ኩሉ ግዜ እሱራት ኢና ዮሴፍ ዝበሃሉ ነይሮም ኣና በትሽዑ ነቢዖም በኺዮም እናስ ኣቦታትና ነዚ ወንጌል እዚ ነቲ ክርስቲያን ዘይኮነ ወለዶ ኣብፅሕሉ ኢሎም የመሂቦምና ንሕና ግን ንደቅና ክንእክብ ኣይከኣልና ነዛ ምድሪ ብንውሓታ ብስፍሓታ ኪድ ባሪኽናካ ኣለና ኢሎም ኢየሱስ ክርስቶስ ጎይታ ስለዚ ኣነ ብወንጌላዊት ቤተ ክርስቲያን ዝተለኣኽኩ እየ ማንም ሕጂ ኣብ ማንም ክዓግተኒ ዝኽእል የለን ኣሜን ወይ እቶም ኣቦታት ባሪኾም ሰደሙን እዮም ኢየሱስ ክርስቶስ ጎይታ እዩ ማንም መድረክ ክልክለኒ ይክእልኒ ወይ እንድሕር ዳኣልኩም እቶም መፅሓፍ ቅዱስ ዝሃቡና ዋጋ ከፊሎም 66 ዓመት ኣብ መፅሓፍ ቅዱስ ግዜኦምን ዕድባኦምን ኣሕሊፎም ዝሃቡና ንሳቶም ባሪኾምኒ እዮም ኢየሱስ ክርስቶስ ጎይታ እዩ ስለዚ ማንም ክረግመኒ ኣይክእልን እዩ ሓደ ነገር ክነግረኩም ምዕባይኩም ዘለዉ ኣገልገልቲ ይኹኑ ማንም ድላዮም ይግበሩ ባርኽዎም ኣሜን ባርኽዎም ንምንታይ ሓይሊ ምእንቲ ክትቅበሉ ሽዑ ሶሉስ እዚ ተባሃልናዮ ረቡዕ ወይልና ሓሙሽ ናይ ፈውሲ ፕሮግራም ነይሩ ደሰ ነርካ ኢኻ ኩላህና መሬት ወዲቕና መንፈስ እግዚኣብሔር ወሪዱና ሰዓት 5 ናይ ምሸት ዝተጀመረ ፍርቂ ለይቲ ሰብ ነቂሑ ካብ ዝወደቑ ኢየሱስ ክርስቶስ ጎይታ እዩ ሽዑ ሪቫይቫል ጀሚሩ እዘይ ቅድሚ ምዃኑ ግን እግዚኣብሔር እንድሕር ደኣ ኣብዚ ዘይሰርሕ ኮንካ ሕጂ ክኸይድ ምንም የብለይና ኣብዚ اس እግዚአብሔር በቃ ክተ 31 መዓልቲ አቂድ ማአባህ ወዲቀ ሰብ ማዕጾ እንኳን ከይከፍተኒ ነቲ መፍትሕ እንደው ተጠራጢረው እንኳን ከይከፍቶ ነቲ መፍትሕ ብታሕቲ እደርብየዮ ድሕሪ 41 መዓልቲ
እግዚአብሔር ሰማያት ክኸፍት ከሎ ርአዮ ኣሜን ሰማያት ንዓኻ ዝኽፈት ኣቅድሚ እግዚአብሔር ክትወድቕ ከለኻ ኢኻ ኢየሱስ ክርስቶስ ጎይታ እዩ ስለዚ እንታይ ዝብል ዘሎ ወይ ኢየሩሳሌም ንቕሒ ሓይሊ ልበሲ ወይ ኢየሩሳሌም ኣቲ ቅድስቲ ከተማ እቲ ብሉፅ ልብስኺ ልበሲ ሕጂ ናብ ልብሲ ምቕያር የእትዋ ኣሎ ናብ ህልውና እግዚአብሔር የእትዋ ኣሎ ልብስኻ ምቕያር ማለት ቅድስና ለቢስካ ክብሪ ኣምላኽ ምዕጣቕ ማለት እዩ ኣሜን ስለዚ ክንትስብ ኮለና ሎሚ ትስብሰብ ኣሎ ኣሜን ወይ ትትስብሰብ ኣሎ ኢየሱስ ክርስቶስ ጎይታ እዩ እንታይ ኢልዋ ተጎጋኺ ንገፊ ኣብ ምንታይ ወዲቓ ነይራ ኣብ ዘይረብሕ ነገር ወዲቓ ነይራ ተጎጋኺ ንገፊ ሓመድኪ ንገፊ ጭቃኺ ኣፅሪ ነገርኪ ለውጢ ክዳንኪ ለውጢ ብሉጥ ልብሲ ተኸደኒ ሃሌሉያ ኢየሱስ ክርስቶስ ጎይታ እዩ እግዚአብሔር ሎም ዘዕጥቆም ሰባት ኣለው እግዚአብሔር ሎም ዘተሶም ሰባት ኣለው ማሲ እግዚአብሔር ዝበፅሐና ዝብሉ ሰባት እግዚአብሔር ክበፅሐም ኢየሱስ ክርስቶስ ጎይታ እዩ ኣነ ንኣምላኸ ይኣምነ ኣሜን ይኣምነ ወላ ምድረ በዳ ይኣምነ ኣነ ንኣምላኸ ኢየሱስ ክርስቶስ ጎይታ እዩ ስለዚ እንታይ ዝብላ ዘሎ ተንስኢ ተቐመጢ ስፍራኻ መሓዝ ኣሜን እግዚአብሔር ዝሃበና ስፍራ ኣሎ እግዚአብሔር ዝሃበና ቦታ ኣሎ ኣብቲ ቦታ ክንቅመጥ ክንክእል ኣለና ማንም ኣይቀመጦ ኣሜን ዶ ሃሌሉያ ስለዚ እግዚአብሔር ኣምላኽ ንዓይ ንኣኻትኩም ሎሚ እግዚአብሔር ዝገብሮ ነገር ኣለዎ ሓይሊ ክልበሲ ኣቲ ቅድስቲ ከተማ ኢየሱስ ክርስቶስ ጎይታ እዩ ደመርያ እንታይ እንድሕርአልና ረግመልኩም ዘይተገዝረ ነገር ኣባኻ ኣይቱን እዩ ኣሜን ሓይሊ ክትለብስ ኢኻ ኣሜን ማእሰር ክሳድካ ክፍታ እዩ ሃሌሉያ ኣርዑት ዘበለ ሎሚ ኻ ክሳድካ ክወድቕ እዩ ኣርዑት ዘበለ ኻ ክሳድካ ክወድቕ እዩ ዘጨንቓ ክዘበለ ኻ ክሳድካ ክወድቕ እዩ ኣሜን ብነፃነት ቅንዒልካ ክትከይድ ኢኻ ብነፃነት ቅንዒልካ ክትከድ ኢኺ ሓዘን ካባኺ ክእለይቲ ሓዘን ካባኺ ክእለ እዩ ጋዕ ማእስ እንዳ ሓዘንከ ክትነብር ሓዘን እኮ መንፈስ እዩ ኣፍተይ ሓዘን መንፈስ እዩ ኣሜን ኣሜን ውቃዕካ ኣለዎ ኣሜን ኢየሱስ ክርስቶስ ጎይታ እዩ ሓዘን መንፈስ እዩ ስለዚ እግዚአብሔር ኣምላኽ ንኽብሩ እዩ ዝደልየኩም ኣብ ኢሳይያስ 60 ፍቅዲ 1 ከምዚ ይብል ብርሃን ክወፅ እዩ ክብሪ እግዚአብሔር ከዓ ወፂልኪ እሞ ተንስኢ ተመልከቱ ብርሃን ወፂልካ ክብሪ እግዚአብሔር መፂልካ ዘይምትንሳእ እውን ኣሎ ማለት እዩ ታዲኩምኒ በቃ እቲ ብርሃን ንዓኻ ጥራይ ጌርካዮ እቲ ክብሪ እግዚአብሔር ንዓኻ ጥራይ ጌርካዮ ኮፍ ምባል ስለዚ ስጋዕ ዘይተሳእካ ነገራት ኣይልወጡን እየመ ኣሜን ወይ እስከ ኣነ ክትስእ የበሉ ዓብልኩም እስኪ ድገሞ ኢየሱስ ክርስቶስ ጎይታ እዩ ምስ ዝትስኡ እዩ እግዚአብሔር ኣሜን ትርጉም ትወስዱ ንዝትስኡ እግዚአብሔር ኣምላኽ ምስኦም ይወፅእ ስለዚ ከምዚ ኢልዎም ክብሪ እግዚአብሔር ወፂልኪ እሞ ተንስኢ ብርሂ ኣብርሂ ኮነን ዝብል ዘሎ ብርህን ኣብርህን እተፈላለየ እዩ ኣቅድም ኣብርሂ ላምባዲና እውን የብርህ እዩ ልቺ እውን የብርህ እዩ ብርሂ ግን ባዕልኻ ብርሃን ምዃን እዩ ራሜ ብርሃን ምዃን እዩ ንምንታይ ኢየሱስ ክርስቶስ ኣብ ዮሐንስ ወንጌል ምዕራፍ 1 እንታይ ኢሉ ህይወት ኣብኡ ነበረት እታ ህይወት ከዓ ናይ ሰብ ብርሃን ነበረት ሰማያዊ ብርሃን ኣበኻ ከዓልብ ኢሎም መዓንቲ ኣሜን ማንም ዘይክልክሎ ጎረቤትካ ዘይክልክሎ ከባቢኻ ዘይክልክሎ ነገስታት ዘይክልክሎ ዓለም ዘይትክልክሎ ሕብራት መንግስታት ዘይክልክሎ ብርሃን እግዚአብሔር ኣብ ልዕለኻ ይወድቕ ኢየሱስ ክርስቶስ ጎይታ እዩ ማንም ዘይክልክሎ እዚ እኮ ከምዚ እዩ እዚ እኮ ከምዚ እዩ እዚ እኮ ይዘዝን እዩ እዚ እኮ ከምዚ እዩ ሰባት ብዙሕ እንታይ ከውፅኡልካ ክእሉ እዮም ክራይቴርያ ከቐምጡልካ እግዚአብሔር ግን ክራይቴርኡ ወደይ እዩ ዝብል
ውሉዳይ ይዝብል ኢየሱስ ክርስቶስ ጎይታይ ውሉዳይ ይዝብል ለማዓንቲ ካባኻ ክመጽእ ከሎ ውሉዳይ ኢሉ ይዝመጽእ ኢየሱስ ክርስቶስ ጎይታይ ስለዚ ታይሉ ተንስ ብርሂ እነሆ ጸልማት ንምድሪ ጣቃ ድማ ንህዝብታት ኮጎልግቦም እዩ يقول هاي ملكتني يقول جناخ الفع أما قال حزب اندهلخا أما قال حزب تات اندهلخا نجار جن تاغان دنن أول بيبوان كناسو أباها جن هاليلويا آمين يسوس يسوس كقول بهم جناخ እግዚአብሔር አብልዕ ለኺ እንታኸውን ወፂ ክብሩ ድማ አብልዕ ለኺ ጸልማት አለ ወሎ ድኖ ያለ ወሎ ንዓይ ግን አይምልከተንኒ ኧረ አይምልከተንኒ በሉ ሰባት ኧረ ኢኮኖሚ እንዳወደቀ ንዓይ አይምልከተንኒ አሜን አሜን ኣብ ኤርትራ ከለኹ ከምዚ ይብል ነይረ ምድሪ ዋላ ግልብጥብጥ እንተበለት ንዓይ ግን እግዚአብሔር መርገጽ ከዳሉ እዩ አሜን ትገለባበጥ አሜን ንዓኻ ግን መርገጽ ኣለዎ ንዓኻ ግን መውፅእ ኣለዎ ንዓኻ ግን መፍትሕ ኣለዎ ኧረ አሜን ኣሕዛብ ከም ጭነቆ እንድሕር ጭነቅ ኮንካ ክርስቲያን ምዃንካ ጠጠው ኣቢልካ ኣለኻ ጠጠው ኣቢልካ ኣለኻ ናይ ድሕሪት ማርሺ እቲኻ ኣለኻ ማለት እዩ ኣሕዛብ ጸልማት ከገልብቦም ይኽእል እዩ ጣቃ ክሽፍኖም ይኽእል እዩ ንዓኻ ግን ክብሪ እግዚአብሔር ወፂልካ እዩ እስኪ ክብሪ እግዚአብሔር ወፂለ ይበሉ ዓውልኩም ኣታብኡ ጽንዑ ክብሪ እግዚአብሔር ወፂለ ይበልዎ በቃ ሃሌሉያ ክብሪ እግዚአብሔር እንድሕዳ ወፂልካ ሓደ ነገር ይዝኸውን ነገራት ይልወጡ ነዚ እዩ ሐዋርያ ጳውሎስ ንሰብ ኤፌሶን ተደቂስካ ዘለኻ ንቃሕ ክርስቶስ ገብረሃልካ እዩ አሜን ክርስቶስ እንታይ ገብረልካ እዩ ምስቲ ዘብረሃልካ ተላገብ ምስቲ ዘብረሃልካ ተጣበቕ እሱ እዩ ዋናኻ እሱ እዩ ጎይታኻ ኢየሱስ ክርስቶስ ጎይታ እዩ አሜን ኣሕዛብ ብርሃን ክኽርኢ እየ መሸጡ ነገስታት ከዓ ናብ ጸዳል ክብርኺ ክመፁ እዮም ኢየሱስ ክርስቶስ ጎይታ እዩ ኣብ ኣስመራሲ ካብ ጎዳይፍ ጀሚረ ካብ ምህራም ጭራ እንዳመስከርኩ ይኸይድ ካብ ማይጮሆት ጀሚረ ከዓ ስጋዕ ማይ ተመናይ እንዳመስከርኩ ይኸይድ ምንም የለን እምስክር ከተማ ኩላይ ዞራ መጽሐፍ ቅዱስ ሒዙ ዝዘውር እየ ዝበሃል ነይረ በቃ እዞራ ኣማይ ስጋዕ ዝኣርግ ኣማይ ኣሪጉሲ በቃ ብታሕትስ ዶሮና እንዳእተወ እየ ዝኸይድ የለን ክብሪ እግዚአብሔር ምስ መፀ ግን ማንም ክውዖ ሓደ ግዜ ሲ ከምዚ ፊልም ነገር ጌርና ሲ 5,000 ሰብ የመጎይታ ተቀቢሎም በታፍ ኢሉ ኢየሱስ ክርስቶስ ጎይታ ክንሕዞ ስለ ዘይከኣልና ነፍሳት ንኻልኦት ኣብያተ ክርስቲያናት ኣገልገልቲ በጃኻትኩም ነፍሳት ሓዙልና ተረከቡ እዚ ናተይ እንዳበልካ ምምንጣል ንምንታይ ከም ዝኾነ ትፈልጡ ዲኹም ስለዘይ ዓየና ኢና ስለዘይ ዓይኻ በቃ ብነፍሳት ትባስ ድሕና ብርሃን መፂ ግን ድሕና ክብሪ እግዚአብሔር መፂ ግን ሰባት ከይፀዋዕካዮም ክመፁ የመ ከይፀዋዕካዮም ክመፁ የመ ኢየሱስ ክርስቶስ ጎይታ እዩ አሜን ወይ ኢየሱስ ወዳ አምላኽ እዩ ስለዚ ኣነ ንስኻትኩምን ብብርሃን ክንመላለስ ከለና ኣሕዛብ ናባና ክውሕዙ የመ ናብ ነገስታት ከዓኒ ናብ ጸዳል ክብርኺ ክመፁ ሓደ ግዜ ሲ ኣብ ኢትዮጵያ ከለኹ ሓደ ዓብይ ሩባ ነይርዎ እቲ ዝነበርክዎ እሞ ቢንቶ ኣሎ ዓብይ ቢንቶ ኩሉ ግዜ ስራሐይ በዝቦ ወገን እዩ ኣነ ዝሓድረሉ ከዓ ንወንጌል ክጥዕመኒ ኢለ ከዓ ስግር ሩባ እዩ ሕጂ ክምስክር ኣምስየ በቲ ቢንቶ እየ ዝሓልፍ ና ኣብቲ ቢንቶ ዓበይቲ ባውዛታት ኣሎ ሕጂ ተን ባውዛታት ሓንቲ ግን ብጣዕሚ ድምቕቲ እያ ተን ካልኦት ብጣዕሚ ብልጭልጭ ዝብላ እየነ ኣብቲ ዓባይ ባውዛ ግን
ቁፅሪ ዘይብሎም ነፍሳት ናብ ኣይመፁሞ በቲ ብርሃን ተቃፂሎም ኣብ መሬት ይወድቁ ነቲ መሬት ብምሉእ ነፍሳት ይበቃ ምስ ወደቁ ኣይከዱን እዮም ጠዊለ ክልተ መብራህቲ ክሪአን ጀመር ያን ሓደ ጥራእነ ዝመፀ እታ ብብዙሕ ትበርህ ግን ቁፅሪ ዘይብሎም ይመፁ ኣብኡ ይረግፉ ዘይብሎም ይመፁ ኣብኡ ይረግፉ ናይ እግዚአብሔር መንፈስ ከም ብርሃን ካን ድሕር ኣደም ይቆይል ህዝብና ባኻ ክመፅ ብርሃን ካን ተዘይደም እንታይ ክርኢ ኢሎም ክመፁ እዚ ጎይታ ክብለኒ ኮሎ 15 ሰባት ነይር ድሕሪ ዓመት 7000 ኮይ እግዚአብሔር ኣምላኽ ኣብ ህይወትኩም ብርሃንኩም ይድመቅ አሜን بزاي دخان كتقعزون دحر عدالكم برهانكم بحيل يدمق مش قويتا زلكم ركب هاليلويا يسوس قويتاي آمين دو برهانك خدم كله فوصل له أمرات الله لو يبز زبان زين دحر عاريهم هذا أجان أنتو جوائن دحر أوديو بربعها ما أذن فيديو بقى يلعب بربعها ما أذن أجان أنتو أقفلو كنا نبصلت جروبنا نوصلهم درنا أبغى قبل جزء قبل علنا إذا تبهله بقى شرو بصلت جروب أبو إننا غير أمين وي أنا لوت إنسا أباخا لوت إنسا أباخي تأمرات يكون أباخا زيادة يرزدل أباخاي أبانا يقول أباي لوت إنسا أمين دو ها هل هذا سبات زيادة يردأنا أنت يردأنا أيسرحني ردي إكاس الله خاب هيوت أمين وين الله خاب هيوت نعيك بقى نقول نعي أتس نقول ترى أمين هذا سبات أي أنا سكواش ما قل لي إبلو دانيال ود 7 5 عمد كويني رأي يرنير بدكم دلو لذي إخزيابير أملاك نعين أخاتكم من بخبر خبز حنا يدللو أمين خبز حنا يدللو يسوع كريستوس قويتاي هاللويا سلازي أنا نسخاتكم من السئي قبعنا السئي اسكبالو يقاموا عسكي حاولكم سيطان يسمع اسكي سيطان يسمع كتسئي بالو قلتوا لكم ايه سيطان كتسوء عيدليني لمنتا انتاي كم تقبروا يفلتي زتس أنا يفدي أمين يسوع كريستوس زمسة نمنتا عند حدا أنا فدي أب إذن جنة زت جبرة corruption يسوع كريستوس حنا فدي مس أمين سلازي بحنا مفداي إخزيابير أملاك كتسا أكيد لله أمين هاللويا يسوع كريستوس قويتاي تنزيله أبي ساياس عرف حدا اسمه 4 سلازي እግዚአብሔር ጎይታ ሰራዊት እትና እስራኤል ስልጡን ከምዚ ይብል ፍራይ ኣብ ተጻረርተይ ተዝሕል ንጸላእተይ ከዓ ሕነ አሜን እግዚአብሔር አምላክ ሕነ ይፈዲ ፍራ አሜን ወይ ሕነ ዝፈዲ ግን ብመን እዩ ሓደ ነገር ክነግረኩም በአና አይትበሉ ኣብጣኹም ዘሎ ተግዳዓኩም ከ تقلعك أخي بايبل أمين بقرة بيتك يتتأمامن باي إخزيابير باي أنت بايبلو هاللويا باخي زعي أمين وي يسوع كريستوس ناي جروب أملاك أي كونن ناي قليو أمين وي ناي قليو يسوع كريستوس قوي تاي
رأين زسمامعو نمنتا اندحر لكم نايقل سلازخونه رأي نقلي رأي نزري آمين وي يسوع كريستوس قويتاي قلت لكم بعراي عين ما يكوعد كله راي زي بلوكن قدقادي زخوعد هاديكم دلا بعراي عين ما يابي كم الله يري رامين أبراهام بعراي سلازنا برا أمسك عاطو كل تاي قبر دارو ما يفلق دارو ما يوصل دارو يسوع قويتاي بعراي زرعان بعراي رامين أدساكم نخون هلو خون بعراي راي تقولون خالا أيقونن مسترعي قد تقبر له كونكت خون إلى اللوسر آمين وي مسترعي دحرنا تتحايزو نترعي سابارت دحرنا قالو كابترعي منش يلوحو آمين بزوح جزي أبيات الكريستيانات براي سلازاي مصرتها انتاي خون مسلوكم قدقاري مزخوتو قدقاري خوتو ما تشون قدقار قرب ما يالو چلچلي بليو بس حريتو ندحنكو خوي هبوه سلازي حريت زلما دخا صروي ما ندحر لال هيبكم ما تايز بالمسلكم بركنا يبلي زبلكم بركنا يزبلي بلكم نمنت حريت لاميدي كابو خايد ايدليني كابت حريت نابت الرعين نابتي كبرك زيابهر زلوان خايدون قد ايدليني أبتا تقور بسكوا على تعيشون نيزبل وسع نقح كبرك زيابير عبا خالو هواتك زيابير تشنو بس بقى هلوناك زيابير تكشت تتكتكل عليك يسوع كريستوس قويتاي هلوناك زيابير عبزلوا أبو حرنة الله أبو نسعنة الله فريدم يسمعك نسعنة يسمعك شكم كباها يقلل أمين ده تجمع ديكا يكون كان بيت كريستيان بس لما أسكن تايب لقون دابلكا يكون كان تمسه زيابير حدا نجار كبني إلك أخات مسه زيابير حدا نجار كشكمني إلك أخات مسه يسوع كريستوس حلاف النت كبني إلك مسه نبيت عملا زيابير حدا نجار شمات كبني يبلو آمين وي أبطاهم ذلوا نبيت كريستيان كمت خلها زيابير حدا نجار كبك يبلو يسوع قويتاي آمين أزوي زجبر قويتا أما أكلنا له آمين أبراهام قد باركو عيدو عين ما يفليق أدري أبراهام مسموت أجل أتقول قاد تخوينه فلسطيناوي مسام تاي غبروا يبلنا دفينهم سلام يدفنون تخوينهم زي ساتيلو تخوينهم زي ساتيلو أبز قرمكم تبعي يردون رأي نبع الرأي آمين وي اسكي الرأي نبع الرأي يبلو السخاز وقعت كايس السخاخات ساتيو آمين السخاز امسخايان السخاخات دو حقو صلو آمين وي يسوع كريستوس قويتاي سب بصلال حدا بصلات حدا تصقع خنبر هيكلن بصلت طبعا تصلي صلاتك بحال كله تقوي تقيل عليك آمين انا تادع عن كفن كوكسر زي بلو يبقى صلاتك بحال كله قبجالان حداته بهايلو كله انا غزي بسودان حنت حفتسي ادكس زلوون صلاه كرمكم قالتي هيدا كل كذي دقسي رقبك لي وحجزهم لا زي أصحى جزاي كنات جزاي أب صلات ما هدميتها بزح كاب صلات ما هدم مخنيات علنا سكت مخنيات نقرأ صلاة آمين قرصو أب صلات مخنيات نداقبركم هاي لو مصدقي من الله قرب كعرف أبدي مسيحة ولا دكس دكس أجد حبتي يقرأ صافي أقل بتعمل خبيداتها يس مغنياتها يكونت
كبيداتا أنا أنت أسقب بزول هاي دقس زقيدا إيه لا حاجة زع حس هلونا እግዚአብሔር አጥለቅልቁዋ ሎማ ኃያል አገልጋሊ عد እንዳቀ ኢየሱስ ክርስቶስ ጌታዬ ስለዚህ ሎሚ አነ ንስሓትኩም ንእግዚአብሔር እንተ ዘይተ እትራኢና እንኳን ክንፈልጦ አይን ጸጋና እንኳን ክንፈልጦ አይን ክእል አይነት ጸጋ ለካ እንኳን ክትፈልጦ አይትክእልን ኢኻ ብርከክ ክትብል ኮለካ ግን ጸጋኻ ከተለሊ ይገብረካ አሜን ስለዚህ ፍልስጤማውያን ዝደፈንዎ ሽግር ኮይንዎም እቲ ማይሲ ነቂሱ ምስነቀፀ ተንከብቶም ከዓ ኣብ ኢሸትያ ስለ ዝነበራ እንዳጎያ መመፅን ኣብቲ ጉድጓድ እንዳጎያ መመፅን ኣብቲ ጉድጓድ ምእታው ምስ ጀመራ ተገሮመን እንድሕዳልኩም ደፊኖሞ እዲኩም ደሎ ራእይ ንበዓል ራእይ አሜን ይስሐቅ ምተሰግድ ይስሐቅ ታገበረ ብለና ነቡ ጎዳጉዲ እንደገና ፍልፍል ጀምሩ ንበዓል ራእይያ አሜን ስለዚህ ተንስ እግዚአብሔር ይደልየካሎ ተንስ ባኻ ሕና ክፈድ ይደልሎ ከምዚ ኢልዎም ኢሳይያስ 35:4 ከምዚ ኢልዎም ነቶም ፈራህ ዝልቦም ኣጅኹም ኣይትፍሩ እነሆ ኣምላኽኩም ምስሕነ ምስናይ ኣምላኽ መፍዳይ ኢድን ክመጽእ ባዕሉ ከድሕነኩም ክመጽእ እዩ በልዎም ኣይትፍራህ ብሕነ መፍዳይ ክመጽእ ኣምላኽካ በልዎም ኣይትፍራህ ብሕነ መፍዳይ ክመጽእ ኣምላኽካ ኣሜን ኣይትፍራህ ብሕነ መፍዳይ ክመጽእ ኣምላኽካ ኣሜን ዶ ብሕነ መፍዳይ ክመጽእ ማእሲ ግን እትስ ዝደቀሰ ሎሚ እግዚአብሔር አምላክ ከተሰይ አሜን ፈሊጡ ዝደቀሰ ሕቡራት መንግስታት መጽኡ እንኳን ተነቅነቅዎ አይተስእኒ ነገር ግን ምስተሰጉየ አሜን እግዚአብሔር ከተሰይ አማእከልኩም አሜን ዶ ወላ ህፃን ቆልዓ ይኹን ተቀበልዎ ኢየሱስ ክርስቶስ ጎይታይ ጊዜኹም ኣብ ጸሎት ሕልፉ ብዙሕ ጊዜ ቤተ ክርስቲያናት ኣብ ኣኼባ እነ ዘሕልፍኦ ጊዜአን ካብ ኣኼባ ምንም ውፅኢት የለን ኒኽ ተባሂልካ በቃ ባዶ ኮይንካ ትምለስ ንገዛ ኣብ ጸሎት ንድሕር ኣጻርያት ኣኼባ ትኾነ አሜን በጸሎት እንዳይገርወለ ወዲእወለ እግዚአብሔር ይወደው ኩዳል ካይናትካ ነገር እግዚአብሔር በመፍዳይ ሕነፍ መጸካይ ኢየሱስ ክርስቶስ ጎይታይ ኢሳይያስ 61 መንኺድ ሃሌሉያ ለማዓንቲ በዚ አኽድምድሜ ሃሌሉያ ኢየሱስ ዕድል ተዝረክብ ብዙሕ ጊዜ እንተዝህልወኒ ነይሩ ምሳኻትኩም ብዙሕ ናሕለፍኩ ኢለ ኣስብ እግዚአብሔር ግን ዕድል ክበና እዩ አሜን هاليلويا يسوع صار حدا ننببو كاب حدا جميرنا يسوع صار حدا كاب حدا هاليلويا يسوع كم زيبل نتحدث بسرعة كبسرهم እግዚአብሔር ቀቢኒ ሞ መንፈስ እግዚአብሔር አምላክ አብሊ ዕለዩ አሜን እስከ አብሊ ዕለዩ በሉ እትብሉጽ መንፈስ አብሊ ዕለዩ እትብሉጽ መንፈስ አብሊ ዕለኻይ ሃሌሉያ ሃሌሉያ እትብሉጽ መንፈስ አብሊ ዕለኺ ሓፍተይ አብሊ ዕለኻይ ሓወይ እግዚአብሔር አምላክ ብሉጽ መንፈስ ንሰብ ይህብዎ ኧረ አሜን አብሊ ዕለይ ኢሉ ተመልከቱ ሓደ ነገር ክነግረኩም ኣብዚ ኢየሱስ እንኳን ትንቢታዊ ይኹን እምበር ኢሳይያስ ንርእሱ እዩ ዝዛረብ ዘሎ ንዓኻን ርእስካ ዘይትንበየላ أسأجم على هو أنا برتعين حرد الكاتم توج هذا اللغة لهم عند حرد الكا وين مركوسية تحزاكا
أبز قرمك مركز تحزك الدخومين دحر دالك أبسال استخا مركز تحز أقام يبلون برتو دحر دالك ها برتو كان تنبر أنا بصير بيت أنا هو صعب لو يسحقوني أنا هو صعب بك هو صعب يسحقوني هذا أنت تنكراري أنت تقوم بساس وسع أمين ده እግዚአብሔር ዘቂቁ አውጪኒ አሜን ከዛ ይውጣ አካይ አንቋሃ ሰናይ ዘበለ ጥራይንበር ይተቀበሉ ስራ ዋጋ ይብልካን ዝብለካ አለኒ ዋጋ ራ አሜን ስለዚህ መንፈስ እግዚአብሔር አብልዕላይ እስክባል አውልኩም ሃሌሉያ አንተ ክትገብር እንድሕዳልካ ብስራት ከብስር መንፈስ እግዚአብሔር ዘለውን ብስራት የመዘበስሩ ሓጎስ የመዘበስሩ ሰናይ ነገር የመዘበስሩ ፈውስ የመዘበስሩ በረኸት የመዘበስሩ ስለዚህ በረኸት ናባኻ ይውጃለሁ ለማዓንቲ በረኸት ናባኻ ይውጃለሁ ፈውስ ናባኻ ይውጃለሁ ንምንታይ ንቱሑታት ንመን ንቱሑታት መንፈስ እግዚአብሔር ንመን ይዝመጽእ ንቱሑታት ኧረ አሜን أنا نقدر كنقرأكم تحت نخايبل دخل كلنا حقيله لأن نخايبل قل صحاتكم قاعد دخل كلني سحبات مدري وخماني دخل كلني أديكم لا تحت نخايبل قل دخل كلنا حقيله رامين رام سحبات ولا يحق زني واقع خور ندعوه تحت ندحل دالك ها قبعات እግዚአብሔርና በሐመጽይ قبعات እግዚአብሔርና በሐመጽይ ها አርዑዝ ዘበለ ሁሉ ክሰብሪኻ رامين አርዑዝ ዘበለ ሁሉ ከሰብር እግዚአብሔር አምላክ ብርሃን አውጥልካሎ እግዚአብሔር አምላክ ክብሩን አባሃመጽሎ ኢየሱስ ክርስቶስ ጎይታይ ስለዚህ ታይሉ ንስብራት ልብ خزنن ንሙሩኻት ሓርነት ንስራት ካ መፍታህ ገውጅ ተወልከቱ አዋጅ ዘውጅ ስልጣን ዘለዎ ጥራይ አሜን አዋጅ ዘውጅ ማንም አይውጅኒ አዋጅ ባዋጅ ሀትሰብሮ ወዲኩም ዛላ አብርሃም ያሲ ታይሉ መስለኩም أبراهيم معرف حدا نحن داقين بكريستوس يسوس هنا يبلكم اتاب يسوس كريستوس جل حق منفس هوات ناتي حاتياتن موتن حقي حراوتين نيلو كمان كتغلط عينات حق الله نا حاتياتن ناي موتن حق الله انت ايش قبل كل جزيات ويلخا كتموتيخا كتطفئيخا بقى يبلكان واقع يبلكان زبل نا يسوس حق ما تخان تايلو حق هيوات منفس تلقيقو يسوس كريستوس قويتاي ما تكسر حيكلني دحرو دخلنا تكسر حيكلني قسقلنا كسر حيكلني نمتان دحدالك حق بحق يسوس كريستوس سيرو رامين اب حق يتنبرني اب صقا تنبر امين دو اب حق هيوات منفس تنبر ኢየሱስ ክርስቶስ ጎይታይ ነዚኻ አርዑት ክሰብር ሙሩኻት ሓራኸ ተውፅእ እግዚአብሔር አምላክ ዝልከካ ዘሎ ተራጀለ ይኮንካን አሜን ስለዚህ ንእሱራት ሓርነት ክእውጅ አኸኒ በዓል ስልጣን ኢኻ ትበዘለኻ ኣነ በዓል ስልጣን ኣዋጅ ዝኣወጅክዎ ይጸንዕ እዩ رابزا ختم عن عواجي وجاله مرقم سبر له كفات سبر له عمص سبر له نايدي أغلس حيلي سبر له زفانو قلبط له بيسوس سم يقلبت وجاله سمايات يسمعوا امين اواج اوجنا لنا اواج اوج له اسكبلو انا اواج اوج له فلت لهم الياس نا اواج سبي يوجي إلياس تايلو أكنا أنا قسم عرف عصر شوعات هذا دايز بالمسلكم كابا فيكال أنت زي كوينو سماي زناب كون عولي أي كبديو إلو ناي سراوت قوي تاد زيابهر كم زي بلال يكون نيلو يابتو مصحف قدسنا بدن بغيرنا نرعاجو بزاي كاقال عفي نمنتاي دحدا تبالو أكدم እግዚአብሔር ስለዝቀውም ይሉ ራሜ እስከ አክድም እግዚአብሔር ዝቀውም ይበሉ አታክድም እግዚአብሔር ዝቀውም ይበሉ ስለዚህ ዝባልኩዋ ይጸንዕ ይጋብር የሳግር ሃሌሉያ
ኢየሱስ ወዳ አምላኺ እዙይ ዝገብር ጎይታ ምሳኻ ኣሎ እዙይ ዝገብር ሎማ ዓንቲ ፈውስ ክኾነልካ እዩ ፈውስ ክኾነልካ እዩ ኣነ ናይ ሰራዊት ጎይታ እግዚአብሔር ከምዚ ይባሎ እዩ ዝብል ተዲፈየ ኣብ ቃል ኣሳጊርኒ ኣሜን ንኣብርሃም ከምዚ ኢልዎ ኣብ ዘርኤካ ምድሪ ውፃእ እዩ እዙይ ትንቢታዊ እዩ ነገር ግን ምዕራፍ 15 እግዚአብሔር ንኣብርሃም በምንታይ ተገልጸሉ ይብል እንታይ ተገልጸሉ ይብል መጽሐፍ ቅዱስ ማውጽኡ بقال እግዚአብሔር ራእይ ተገለጸ ናምታይ አቢዋ ድሕራልኩም ናቃል እግዚአብሔር ኩሉ ነገር ናባይ ዝዓቢ ናቃል እግዚአብሔር ይዝዓቢ አሜን ዶ ምግላጽ በልዋ ትንቢት በልዋ ናቃል እግዚአብሔር ይዓቢ አሜን ዶ ስለዚህ በቃሉ ለማዓታ አነ ይውጃለሁ ልዕለኩም ተአምራት ክኸውን እዩ ፈውስ ክኸውን እዩ ሃሌሉያ ሕንካስ የለን ድሕረ ደግ አሜን ሰበርኩዎ ካብዚ ሕብረት ሰበርኩዎ محنكاس صبركوا هاللويا هاللويا يسوع كريستوس قلتها هبات كابزي زهاد من تايم مسلكم من تايم مسلكم أرديكم دخوني فلة ها سمك حلفو لومي لا تحس منفس أرجع لهم لك الله لا تحس منفس زحبرات زيعة لا تحس አሜን ጥሒሳ እትሐልፈሉ ግርማ እግዚአብሔር ይለቀቅ ህልውና እግዚአብሔር ይለቀቅ ሃሌሉያ አኽራናት ክፈርሱ እየመ እብል ኣለኹ ናይ ሰራዊት ጎይታ እግዚአብሔር ኣብ ውሽጠይ ተቀረበኒ እዛረብ ዘሎ አኽራናት ክፈርሱ እየመ አሜን እዚ እንዳጸለኹ ከለኹ ብየማነ ጸጋም አኽራናት ክወድቁ ከለዉ ይርኢ ነይረ ኢየሱስ ክርስቶስ ጎይታ እዩ አኽራናት ዝኸልከልኹም لما أنتي فاينانسكم ممكن زسلب أجان انتاوي لما أنت توقعيل زحل السبات جنزر تروح بيهم نجر جنا بيكم زعتوا يتفلت زيابير لما أنت واقعي ولا يسوع كريستوس قويتاي لازم لما أنت أنا نسخاتكم بحرو تاكم زخون تفلت لكم عناتات يزهنس አሜን እናታት ከነጽ ይጀምር ኣብዚ ከተማ ዝጠፍኡ ሰባት አሉ ዝጠፍኡ ነፍሳት አሉ ብዙሓት ነፍሳት ጠፍኡሎ እግዚአብሔር ክስሕቦም አሜን ዝስሕብ መንፈስ ዝሰለቦም ነገሮም ዝሰለበ ህይወቶም ዝሰለበ እግዚአብሔር አምላክ ክወቅዖ ከሎ ይርኢ ኣሎ ዑናታት ክህነጹ የመ ዑናታት ክህነጹ የመ ሰባት ክህነጹ የመ ولد خناتيو زيابير أملاخ أنا إنك حزل له خسكبالو أنا تنسي له خسكبالو زيابير أملاخ باخا جروخ جبريو تحدثوا يمسألو بالسفرة تحدثوا يمسألو أيوة عم صدقي نخبرز خاو تخلق زيابير تبهلهم كسما يسيلو هاللويا زيابير حدا نجرك جبريلو نحزون عسير كسعنا نعيدو أري لما عند حزن توقعي أرى توقعي يسوع كريستوس قويتاي قلت لهم حدث سبات سي بزيت أكم أنا أبي قطعي وقته بنيش تناجرسي وقطع خاطو يرئي يعني هل خلص زبالة نجار قوم لو ممكن أجمعوا بتسنا ترى أمين أجمعوا تبتسنا لما أنت خبر እግዚአብሔር ናባኻ ኢየሱስ ክርስቶስ ጎይታይ ሁላህና ክንጸልይና ጊዜና ክንከይድ ስለዘ ኢየሱስ ጎይ ሃሌሉያ ኢየሱስ Thank you Jesus ሃሌሉያ ኢየሱስ ሃሌሉያ ኢየሱስ ኢየሱስ عنكف زبالة لما أنت خل عالي عنكف يخال لما أنت خل عالي كي تقويز قبرك كي تخيد قبرك هاني يوم عينت نجر هاليلويا يسوع
اوكي